ሰላም ፈነወ ኤሪ ቲቪ ኣብ ምክትታል ትርከቡ ክቡራትን ክቡራንን ከመይ ትውዕሉ? ንሎም ሰሉስ 12 ሓምለ ፍርቂ መዓልትን ፈረቓን ዝተዳለወ ዜና ውሽጥን ወጻእን ሒዝናልኩም ቀሪብና ኣሎና። ንምክትታልኩም ብኽብሪ ዝዕድም ልዋም ተኽለ እየ። ፈለማ ኣርእስተ ዜና። ፕሬዚደንት ሶማል ሓሰን ሸኽ ማሕሙድ ኣብ ኤርትራ ዝገብሮ ወግዓዊ ምብጻሕ ዛዚሙ ሎሚ ተፋንዩ። ሃገረ ኤርትራን ፌደራላዊት ሪፓብሊክ ሶማል ሎሚ ኣብ ኣስመራ መዘክር ሓበራዊ ስምምዕ ከቲመን። ኣብ ንኡስ ዞባታት ሃይኮታን ፎርቶ ሳዋን ስድራ ስውኣትን ጽጉማት ወገናትን ሓገዝ ተገይሩ። ኣባል ሃገራት ኤውሮጳዊ ሕብረት ቀዳማይ ጠመተ ናብ ምምፍኳስ ቁጠባዊ ዝቕባበ ክገብራ ኮሚሽን ኤውሮጳ ጸዊዑ። ሩስያ ናብ ሃገራት ኤውሮጳ ትገርቦ ዝጸንሐት ሰደድ ባህርያዊ ጋዝ ን10 መዓልታት ከም ዝቋረጽ ኣፍሊጣ። ብዝሒ ህዝቢ ዓለም ኣብ መወዳእታ እዚ ዓመት እዚ 8 ቢልዮን ክበጽሕ ከም ዝኽእል ተኣሚቱ። ናብ ዝርዝሩ ምስ እንሰግር፣ ፕሬዚደንት ሶማል ሓሰን ሸኽ ማሕሙድ ኣብ ኤርትራ ዝገብሮ ወግዓዊ ምብጻሕ ዛዚሙ ሎሚ ተፋንዩ። ሊድያ ተኽለማርያም ዘዳለወቶ ዜናዊ ጸብጻብ ይስዕብ። ፕሬዚደንት ፌደራላዊት ሪፓብሊክ ሶማል ሓሰን ሼክ ማሕሙድ ብዕድመ ፕሬዚደንት ኢሳያስ ኣፈወርቂ ካብ 9 ክሳብ 12 ሓምለ ኣብ ኤርትራ ዝገበሮ ናይ ኣርባዕተ መዓልቲ ወግዓዊ ምብጻሕ ፈጺሙ ሎሚ ኣብ ሰዓታት ንግሆ ናብ ሃገሩ ተፋንዩ። እዚ ምብጻሕ እዚ መርኣያ ናይቲ ታሪኻውን ሕውነታውን ዝምድናን ሓበራዊ ምሕዝነትን ህዝብታት ኤርትራን ሶማልን እዩ። ፕረዚደንት ሓሰን ሼክ ማሕሙድ ኣብ ዑደቱ ብፕረዚደንት ኢሳያስ ተሰንዩ ኣብ ዞባታት ደቡብን ሰሜናዊ ቀይሕ ባሕርን ዝሰላሰል ዘሎ መደባት ልምዓት ብሓፈሻ፣ ፕሮጀክትታት ውሕስነትን ምሕደራን ማይ፣ ሕርሻ፣ ጸባን ውጽኢቱን፣ ተሃዳሲ ጸዓትን ትሕተ ቅርጽን ድማ ብፍላይ ተዓዚቡ። ፕረዚደንት ሓሰን ብተወሳኺ ኣብ ኤርትራ ን3 ዓመት ንዝሰልጠኑ ኣባላት ሃገራዊ ሰራዊት ሶማል ኣብ ዝበጽሓሉ እንቋዕ መጎሰኩም ድሕሪ ምባል ንገዚፍ ክህሎት ሶማልን ቀዳምነታታን ብምጥቃስ ከም ኣገዳሲ ኣካል ሃገራዊ ሰራዊት ሶማል ኣብ ምስፋን ሰላም፣ ጸጥታን ልምዓትን ሃገሮም ዓቢ ኣበርክቶ ክገብሩ ትጽቢት ህዝብን መንግስትን ሶማል ከም ዝኾነ ገሊጹ። ፕረዚደንት ኢሳያስን ሓው ፕረዚደንት ሓሰን ሼክ ማሕሙድን ኣብ ህልው ኩነታት ሃገራቶም፣ ክልተኣዊ ዝምድናን ዞባዊ ጉዳያትን ምርድዳእ ዝዓሰሎ ዝርርብ ኣካይዶም። ንተቐራራቢ ርእይቶታቶም ምርኩስ ብምግባር ድማ ክልቲኦም መራሕቲ ፖለቲካዊ፣ ዲፕሎማስያዊ፣ ጸጥታዊ፣ ቁጠባዊ፣ ማሕበራውን ባህላውን ምትሕግጋዝ ኤርትራን ሶማልያን ንምድንፋዕ ተሰማሚዖም። ፕረዚደንት ኢሳያስን ፕረዚደንት ሓሰንን ብተወሳኺ ኣብ ቀርኒ ኣፍሪቃ ሰላም፣ ርግኣት፣ ምትሕግጋዝን ዞባዊ ውህደትን ንምስፋን ኤርትራን ሶማልን ብውህደት ክሰርሓ ተረዳዲኦም። ኣብ መወዳእታ ፕረዚደንት ኢሳያስ ኣፈወርቂ ብኣጋጣሚ ናይዚ ኣገዳሲ ምብጻሕ ብስም ህዝብን መንግስትን ኤርትራ ዓሚቕ ምስጋና ንሓው ፕረዚደንት ሓሰን ሼክ ማሕሙድ ኣቕሪቡ። ፕረዚደንት ፈደራላዊት ሪፓብሊክ ሶማል ሓሰን ሼክ ማሕሙድ ብወገኑ ብህዝብን መንግስትን ኤርትራን ሓው ፕረዚደንት ኢሳያስ ኣፈወርቅን ንዝተገብረሉ ምዉቕ ሕውነታዊ ኣቀባብላን እንግዶትን ሞጊሱ። እዚ ከምዚ ኢሉ እንከሎ፣ ሃገረ ኤርትራን ፈደራላዊት ሪፓብሊክ ሶማልን ሎሚ ኣብ ኣስመራ መዘክር ሓበራዊ ስምምዕ ከቲመን። ምሉእ ትሕዝቶ ይስዕብ። መዘክር ሓበራዊ ስምምዕ ሃገረ ኤርትራን ፈደራላዊት ሪፓብሊክ ሶማልን። ሃገረ ኤርትራን ፈደራላዊት ሪፓብሊክ ሶማልን ንታሪኻውን ሕውነታውን ምትእስሳር፣ ከምኡውን ድልዱል ሓበራዊ ምሕዝነት ህዝብታት ኤርትራን ሶማልን መሰረት ብምግባር፣ ኣብ መንጎ ክልቲኡ ህዝብታት ዘሎ ዓበይቲ ሓበራዊ ረብሓታት ብምስትውዓል፣ ኣብ ሶማል ዝካየድ ዕዉት ቃልሲ ኣንጻር ሽበራ ቅድመ ኩነት ንሰላም፣ ምርግጋእን ጸጥታን ሶማል ጥራይ ዘይኮነ፣ ኣድላይነቱ ንመላእ ቀርኒ ኣፍሪቃ ብምግንዛብ፣ ሰላምን ልምዓትን ሶማል ንዞባዊ ቁጠባዊ ውህደትን ብልጽግናን ወሳንነቱ ብዕምቆት ብምርዳእ፣ ኤርትራን ሶማልን ኣብ ዝስዕብ ጉዳያት ይሰማምዓ። ሓደ፣ ዝምድና ክልቲኡ ህዝብታት እንተላይ ማሕበረ ኮማት ዲያስፖራ ምዕዛዝ። ክልተ፣ ሃገራዊ ረብሓታት ክልቲአን ሃገራት ንምዕቃብን ምጥንኻርን ፖለቲካውን ዲፕሎማስያውን ምትሕብባር ምሕያል። ሰለስተ፣ ኣብ ንግዲ፣ ወፍሪ፣ ውሕስነት ማይ፣ ሕርሻ፣ ሃብቲ ዓሳ፣ ጥዕናን ትምህርትን ፍሉይ ኣተኩሮ ብምግባር ቁጠባውን ማሕበራውን ምትሕብባር ምስፋሕ። ኣርባዕተ፣ ኣብ ባህላዊ፣ ስነ ጥበባውን ስፖርታውን ንጥፈታት፣ ከምኡውን ኣብ ስነ ፍልጠታውን ቴክኖሎጂያውን መዳያት ርክባትን ምትሕግጋዝን ምድልዳል። ሓሙሽተ፣ ኣብ ምግታእ ተፈጥሮኣዊ ሃስያን ለበዳን ብምትኳር፣ ኣብ ምዕቃብን ምስሳንን ኣከባቢ ምትሕብባር ምዕዛዝ። ሽዱሽተ፣ ሰላም፣ ርግኣትን ጸጥታን ንምውሓስ ኣብ ምክልኻልን ጸጥታን ምትሕብባር። ሸውዓተ፣ ምዉቕ ዝምድና ብምፍጣር ንቁጠባዊ ምትሕግጋዝን ውህደትን ቀርኒ ኣፍሪቃ ብሓባር ምጽዓት። ሎሚ 12 ሓምለ 2022 ኣብ ኣስመራ ተኸቲሙ። ሃገረ ኤርትራ ብምውካል ፕረዚደንት ኢሳያስ ኣፈወርቂ፣ ሃገረ ሶማል ብምውካል ፕረዚደንት ሓሰን ሸኽ ማሕሙድ። ናይ ኤርትራ ዑደቱ ዛዚሙ ሎሚ ዝተፋነወ ፕሬዚደንት ሓሰን ሸኽ ማሕሙድ ትማሊ 11 ሓምለ ብፕሬዚደንት ኢሳያስ ኣፈወርቂ ተሰንዩ ኣብ ከተማ ባጽዕ ዑደት ኣካይዱ። ጋዜጠኛ ሊድያ ተኽለማርያም ጸብጻብ ኣለዋ። ፕሬዚደንት ኢሳያስ ኣፈወርቂ ብዝገበረሉ ዕድመ መሰረት ኣብ ኤርትራ ቀዳማይ ወግዓዊ ምብጻሕ ዝፍጽም ዘሎ ፕሬዚደንት ሶማልያ ሓሰን ሸኽ ማሕሙድ ትማሊ ኣብ ዞባ ደቡብ ኣብ ዝርከብ ልምዓታዊ ቦታታት ከም ዝተዓዘበ ዝፍለጥ እዩ። ሎሚ ድማ ናብ ዞባ ሰሜናዊ ቀይሕ ባሕሪ ብምቕናዕ ኣብዚ ዞባ እዚ ዝካየድ ዘሎ መደባት ዑደት ኣካይዱ ኣሎ። ፕሬዚደንት ፈደራላዊት ሪፓብሊክ ሶማል ሓሰን ሼክ ማሕሙድ ኣብ ሳልሳይ መዓልቲ ወግዓዊ ዑደቱ ኣብ ኤርትራ ብፕሬዚደንት ኢሳያስ ኣፈወርቂ ተሰንዩ ወደባዊት ከተማ ባጽዕን ከባቢኣን በጺሑ። ፕሬዚደንት ሓሰን ኣብ ዑደቱ ስልጠና ባሕሪ ክወስዱ ምስ ዝጸንሑ ተዓለምቲ ሃገራዊ ሰራዊት ሶማል ክራኸብ እንከሎ፣ ብፈጣናት ጀላቡ ንዘርኣይዎ ምንቅስቓስን ምርኢትን ድማ ተዓዚቡ። ፕሬዚደንት ሓሰን ሼክ ማሕሙድ ነቶም ተዓለምቲ ኣብ ዘስምዖ ቃል፣ ዘርኢ ናይቲ ኣብ ሓደ እዋን ሓያል ዝነበረ፣ ሕጂ ድማ ኣብ ዳግመ ምህናጽ ዝርከብ ሓይሊ ባሕሪ ሶማል ምዃኖም ብምጥቃስ፣ ኣብኦም ልዑል ዝኾነ እምነት ከም ዘለዎ ገሊጹሎም። ብዘይካዚ፣ ፕሬዚደንት ሓሰን ኣብ ወደብን መዓርፎ ነፈርትን ባጽዕ በጺሑ። ምብጻሕ ፕሬዚደንት ሶማል ኣብ ኤርትራ ነቲ ኣብ መንጎ ክልቲኤን ሃገራት ዘሎ ሕውነታውን ታሪኻውን ዝምድና ዘደልድል ከም ዝኸውን ዘጠራጥር ኣይኮነን። ብኻልእ ወገን፣ ፕሬዚደንት ኢሳያስ ኣፈወርቂ ንክብሪ ፕሬዚደንት ሶማል ሓሰን ሼክ ማሕሙድ ናይ ድራር እንግዶት ገይሩ። ኣብቲ ኣብ ኣዳራሽ ሃገር ዝተገብረ እንግዶት፣ ላዕለዎት ሰብ መዚ መንግስቲ ኤርትራን ምስ ፕሬዚደንት ሓሰን ሼክ ማሕሙድ ዝመጹ ሰብ መዚ መንግስቲ ሶማልን ተሳቲፎም ነይሮም። እቲ እንግዶት፣ ጉጅለ ሃገራዊ ባህሊ ስብሪት ብዘቕረበቶ መሰናድኦ ደሚቑ ነይሩ። ናብ ዕለታዊ ጸብጻብ መልከፍቲ ኮቪድ 19 ምስ እንሰግር፣ ሓበሬታ ካብ ሚኒስትሪ ጥዕና። ትማሊ ኣብ መመርመሪ ማእከላት ዞባ ማእከል ብዝተገብረ ናይ ላቦራቶሪ መርመራታት፣ ሰለስተ ዜጋታት ብኮሮና ቫይረስ ምልካፎም ተረጋጊጹ ኣሎ። ኣድራሻኦም ድማ ሓደ ኣኽርያ፣ ሓደ ደምበ ሰምበል፣ ሓደ ድማ ባረንቱ እዩ። እዚ ከምዚ ኢሉ እንከሎ፣ ኮሮና ቫይረስ ተረኺብዎም ኣብ ሆስፒታል ዞባ ማእከል ተዓቒቦም ክንክን ክግበረሎም ዝጸንሑ ኣርባዕተ ዜጋታት ሓውዮም ተፋንዮም ኣለዉ። በዚ መሰረት፣ ጠቕላላ ቁጽሪ ብኮሮና ቫይረስ ዝተለኽፉ ዜጋታት ክሳብ ሎሚ 9827 በጺሑ ኣሎ። 9700 ካብዚኦም ሓውዮም ዝተፋነዉ፣ 103 ብሞት ዝተፈልዩ፣ 24 ድማ ጌና ኣብ ሆስፒታል ተዓቒቦም ክንክን ዝግበረሎም ዘለዉ እዮም። ሚኒስትሪ ጥዕና፣ 11 ሓምለ 2022። ኣብ ዞባ ጋሽ ባርካ ንኡስ ዞባታት ሃይኮታን ፎርቶ ሳዋን ንስድራ ስውኣትን ጽጉማት ወገናትን ዓይነታውን ገንዘባውን ሓገዝ ተገይሩ። ብመሰረት ሓበሬታ ወኪላት ኤሪና፣ ቤት ጽሕፈት ሚኒስትሪ ዕዮን ማሕበራዊ ድሕነትን ኣብ ንኡስ ዞባ ሃይኮታ ን107 ስድራ ቤታት ካሮታት ክዕድል ከሎ፣ ሰራሕተኛታት መንግስቲ ኣብ ንኡስ ዞባ ፎርቶ ሳዋ ድማ ካብ ወርሓዊ ደሞዞም ዘዋጽእዎ 47,000 ናቕፋ ንስድራ ስውኣት ኣመቓሪሖም። እቲ ንጽጉማት ስድራ ቤታትን ስድራ ስውኣትን ዝተገብረ ደገፍ፣ ማሕበረ ቁጠባዊ መነባብሮ ናይቶም ዜጋታት ኣብ ምምሕያሽ ኣበርክቶ ከም ዝገብር ተጸዋዒ ቤት ጽሕፈት ሚኒስትሪ ዕዮን ማሕበራዊ ድሕነትን ኣብ ንኡስ ዞባ ሃይኮታ ኣቶ ተኽለ ኪዳነ ዘለዎ ጽኑዕ እምነት ገሊጹ። ዝስዕብ ሃገራዊ ዜና ምክትታል ክትቅጽሉ ደጊምና ብኽብሪ ንዕድም። ኣብ ዜናታት ወጻኢ ድማ፣ ኣባል ሃገራት ኤውሮጳዊ ሕብረት ቀዳማይ ጠመተአን ኣብ ምፍዃስ ናይቲ ብልዑል መጠን ዓሪጉ ዘሎ ቁጠባዊ ዝቕባበ ክገብራ ኮሚሽን ኤውሮጳ ጸዊዑ። እዚ ጻውዒት እዚ ዝቐረበ ትማሊ 11 ሓምለ ኣብ ዝተቓንዐ ናይ ደረጃ ሚኒስተራት ፋይናንስ ኣኼባ ኣባል ሃገራት ናይቲ ሕብረት እዩ። ቁጠባዊ ዝቕባበ እውን ካብቲ ኣቐዲሙ ተገሚቱ ዝነበረ ክንህር ከም ዝኽእል ዝእምት ኮሚሽን ኤውሮጳ፣ ማዕረ ማዕረኡ ቁጠባዊ ዕቤት ናይቲ ሕብረት ከም ዘንቆልቁል፣ እዚ ኣመታት ድማ ኣብ ዝመጽእ ዓመት እውን ክቕጽል ምዃኑ ኣተንቢሁ። ብመሰረት ቁጠባዊ ጸብጻባት፣ ኣብ ዝሓለፈ ወርሒ ግንቦት መጠን ዝቕባበ ናይቲ 27 ሃገራት ዝሓቁፍ ሕብረት 6.1 ሚእታዊት ምንባሩ፣ እዚ ካብቲ ኣቐዲሙ ተገይሩ ዝነበረ ናይ 3.5 ሚእታዊት ትንቢት ብዕጽፊ ዝዛይድ ምዃኑ ድማ ኣሻቓሊ ከም ዝገብሮ ኣረዲኡ። ናህሪ ዋጋታት ኣብ ዝሓለፈ ወርሒ ሰነ ኣስታት 9 ሚእታዊት ምንባሩ ዝገልጽ ኮሚሽን ኤውሮጳ፣ ነዚ ንምቅላስ ኣባል ሃገራት ጥንቃቐታት ክገብራ ይጽውዕ ኣሎ። ነዚ ክውን ንምግባር ናይ ባጀት ምቕርጣው ጥራይ ዘይኮነ፣ ኣብ መዋቕር ገንዘባውን ቁጠባውን ፖሊሲታት መሰረታዊ ለውጢ ምግባር ከም ዘድሊ እዩ ኮሚሽን ኤውሮጳ ሓቢሩ። መስመር ባህርያዊ ጋዝ ሩስያ ኖርድ ስትሪም 1 ናብ ሃገራት ኤውሮጳ ክገብሮ ዝጸንሐ ሰደድ ብምኽንያት ጽገና ን10 መዓልታት ከም ዝቋረጽ መንግስቲ ሩስያ ሓቢሩ። ብመሰረት ሓበሬታ ኣካየድቲ ኩባንያ ጋዝፕሮም፣ ካብ 11 ክሳብ 21 ሓምለ ናብቲ ኣህጉር ክልእኮ ዝጸንሐ ባህርያዊ ጋዝ ደው ከም ዘብል ተፈሊጡ ኣሎ። እቲ ስጉምቲ ኣካል ናይቲ ኣብቲ መስመር ዝካየድ ዓመታዊ ጽገና ምዃኑ ዝገለጹ እቶም ኣካየድቲ፣ እቲ መስርሕ ምስ ተዛዘመ ናብ ንቡር ንጥፈታቱ ከም ዝምለስ ገሊጾም። ይኹን እምበር፣ ዝዓበየ ጠለባታ በቲ መስመር ዝሽፈን ጀርመን፣ ዳግማይ ንቡር ኣገልግሎቱ ክጅምር ዘሎ ተኽእሎ ጸቢብ ምዃኑ ብምእማት፣ ከቢድ ሕጽረት ጋዝ ከየጋጥማ ስግኣታ ትገልጽ ኣላ። መስመር ኖርድ ስትሪም 1 ዓመታዊ 55 ቢልዮን ኪዩቢክ ሜትር ጋዝ ናብ ጀርመን ክልእኽ ምጽንሑ ጸብጻባት የረድኡ። ሃገራት ኤውሮጳ ንኲናት ዩክሬን ኣመሳሚሰን ኣብ ልዕሊ ሩስያ ተኸታታሊ እገዳታት የጽንዓ ምህላወን ዝፍለጥ ኮይኑ፣ ሩስያ ናብተን ሃገራት ንእትልእኮ ነዳዲ ጋዝን ከተቋርጾ ከም እትኽእል እያ ከተጠንቅቕ ጸኒሓ። ሩስያ ከም መልሰ ግብሪ ናይቲ ስጉምቲ፣ ብመስመር ኖርድ ስትሪም 1 ናብ ጀርመን ክትልእኮ ዝጸንሐት ባህርያዊ ጋዝ ካብ ዝሓለፈ ወርሒ ሰነ ብ60 ሚእታዊት ከም ዘጉደለቶ ኣይርሳዕን። ሃገራት ምዕራብ ኣብ ልዕሊ ሩስያ ዘጽንዕኦ ዘለዋ በይናዊ እገዳታት ተመሊሱ ኣብ ልዕሊአን ከቢድ ማሕበረ ቁጠባዊ ጸገማት ይፈጥር ከም ዘሎ ይፍለጥ። ብዝሒ ህዝቢ ዓለም ኣብ መወዳእታ እዚ ዓመት እዚ 8 ቢልዮን ክበጽሕ ትጽቢት ከም ዝግበር ውድብ ሕቡራት ሃገራት ኣብ ዘውጽኦ ጸብጻብ ኣሚቱ። ህንዲ ንቻይና ብምቕዳም ብብዝሒ ህዝቢ ኣብ ቀዳማይ ተርታ ክትስራዕ ምዃና ውድብ ሕቡራት ሃገራት ብ10 ሓምለ ዘውጽኦ መጽናዕታዊ ጸብጻብ ኣስፊሩ ኣሎ። ብዝሒ ህዝቢ ዓለም 1 ቢልዮን ክበጽሕ ኣማኢት ኣሽሓት ዓመታት ከም ዝወሰደሉ ዝጠቐሰ እቲ ጸብጻብ፣ እዚ ኣሃዝ ብሸውዓተ ዕጽፊ ክዛይድ ግን 200 ዓመታት ጥራይ ከም ዝወሰደሉ ኣረዲኡ። ውድብ ሕቡራት ሃገራት ብዝሒ ህዝቢ ዓለም ኣብ 2030 ናብ 8.5 ቢልዮን፣ ኣብ 2050 ድማ ናብ 9.7 ቢልዮን ክብ ክብል ምዃኑ እዩ ኣብ ጸብጻቡ ኣሚቱ ዘሎ። ምስ እናዛየደ ዝኸይድ ዘሎ ብዝሒ ህዝቢ ዓለም፣ ክሊማዊ ነውጺ፣ ግጭትን ኣድልዎን ክዛይድ ምዃኑ እውን ውድብ ሕቡራት ሃገራት ኣፍሊጡ። መንግስቲ ቻይና ኣብ ከተማ ማካው ንዝተኸስተ ናህሪ ሓድሽ መልከፍቲ ኮቪድ-19 ንምቁጽጻር፣ ነበርቲ እታ ከተማ ንሓደ ሰሙን ኣብ ኣባይቶም ክሕየቡ ትእዛዝ ሂቡ። መንግስቲ ቻይና ነዚ ስጉምቲ ዝወስድ ዘሎ፣ ካብ መፋርቕ ዝሓለፈ ወርሒ ሰነ ጀሚሩ ኣብታ ከተማ ልዕሊ 1500 ሓድሽ መልከፍቲ ኮቪድ-19 ድሕሪ ምምዝጋቡ እዩ። ብዘይካዚ በቲ ቫይረስ ምስ ተለኽፉ ጥቡቕ ዝምድና ዝነበሮም ልዕሊ 17,000 ሰባት ኣብ ትካላት ጥዕና ተወሺቦም ግቡእ ምክትታልን ክንክንን ይግበረሎም ከም ዘሎ ሰብ መዚ ቻይና ሓቢሮም። ኣብታ ከተማ ዝርከብ ካዚኖታት እውን ንሰሙን ንጥፈታቱ ከም ዘቋርጽ እዩ መንግስቲ ቻይና ኣፍሊጡ ዘሎ። ኣብ ማካው ዝርከብ ልዕሊ 30 ካዚኖታት ክዕጾ ድሕሪ 2 ዓመታት ንፈለማ እዋን ምዃኑ ዝሕብሩ ጸብጻባት፣ እዚ ኣብ ቁጠባ እታ ከተማ ዝህልዎ ጽልዋ ቀሊል ከም ዘይኮነ ይገልጹ። ኣብ ዞባታት ጉጃራትን ማሃራሽትራን ናይ ህንዲ ኣብ ዝሓለፈ 24 ሰዓታት ዝተኸስተ ብርቱዕ ዝናብ ዝዓብለሎ ኩነታት ኣየር ብዘስዓቦ ሓደጋታት ዕልቕልቕ ንዋታዊ ዕንወት ከም ዝወረደ ተቓሊሑ። በቲ ባህርያዊ ሓደጋ ሓያሎ ኣባይቲ ብምልቕላቑ ኣሽሓት ሰባት ብዘይ መጽለሊ ምትራፎም እውን ተሓቢሩ። ኣብ ዞባ ማሃራሽትራ ኣብ ዝሓለፈ ወርሒ ብዝተኸስተ ተመሳሳሊ ብርቱዕ ዝናብ ሰብኣውን ንዋታውን ዕንወት ከም ዝወረደ ይዝከር። እዚ ከምዚ ኢሉ እንከሎ፣ ሰፊሕ ክፋል ከተማ ካራቺ ናይ ፓኪስታን እውን ኣዕለቕሊቑ ከም ዘሎ ተሓቢሩ። ምስቲ ካብ 9 ሓምለ ኣትሒዙ ዝቕጽል ዘሎ ብርቱዕ ዝናብ ዝዓብለሎ ኩነታት ኣየር ብዝተሓሓዝ ሓደጋታት፣ ኣብ ዞባ ባሉቺስታን ልዕሊ 60 ሰባት ምሟቶም ጸብጻባት ሲቪላዊ ድሕነት ፓኪስታን ኣፍሊጦም። ኣብ ደቡባዊ ኤስያ ኣብዚ ዝሓለፈ ሳምንታት ከቢድ ዕንወት ዘውረደ ብርቱዕ ዝናብ ዝዓብለሎ ኩነታት ኣየር ምኽሳቱ ጸብጻባት ይገልጹ። ነዚ ሰዓት ዜና ቅድሚ ምዝዛምና ኣርእስታት ክነዘኻኽረኩም። ፕሬዚደንት ሶማል ሓሰን ሸኽ ማሕሙድ ኣብ ኤርትራ ዝገብሮ ወግዓዊ ምብጻሕ ዛዚሙ ሎሚ ተፋንዩ። ሃገረ ኤርትራን ፈደራላዊት ሪፓብሊክ ሶማልን ሎሚ ኣብ ኣስመራ መዘክር ሓበራዊ ስምምዕ ከቲመን። ኣብ ንኡስ ዞባታት ሃይኮታን ፎርቶ ሳዋን ስድራ ስውኣትን ጽጉማት ወገናትን ሓገዝ ተገይሩ። ኣባል ሃገራት ኤውሮጳዊ ሕብረት ቀዳማይ ጠመተን ኣብ ምፍዃስ ቁጠባዊ ዝቕባበ ክገብራ ኮሚሽን ኤውሮጳ ጸዊዑ። ሩስያ ናብ ሃገራት ኤውሮጳ ክትገብሮ ዝጸንሐት ሰደድ ባህርያዊ ጋዝ ን10 መዓልታት ከም ዝቋረጽ ኣፍሊጣ። ብዝሒ ህዝቢ ዓለም ኣብ መወዳእታ እዚ ዓመት እዚ 8 ቢልዮን ክበጽሕ ከም ዝኽእል ተኣሚቱ። ሓፈሻዊ ዜና ቪዛዘን ምስ ዝተረፉ መደባትና ንሓድገኩም። ብወገንና ብሩኽ መዓልቲ።